سينما سمري كابيزي رابيزي حيلنا للنار فلتت حبوز دستا سحاب سنيت رفتا مغسل النهار سينما سمري أبز الزلخمو نموق سلامتنا يبصحكم كبرات خطاتلتي نايزا channel زيناتات سبورت انهو يسعبو أقدمنا قن إناي وترو مكتتالكم متبعكم من نقفيتكم من نلابو سنة مكتتال سينما سمري أطعم زنك نحوري وعاما كوميدي دراما علالات وزاتا سبورت فيلمتا ألكسندر بلوص بقعتو كنت أبارق تسبيتي جبرلوم قط ميرو بوعوع منفس عبز قصللو زل أوان حالات هجراوان قانتات كابت قط ميقلفا بمهلاون مقرتو إننا كي دجينا بأقو تسجيلهم زاجيت ويلز برتغال فرنسا نيذرلاندسن كوريشيان كابت وددرك جلفان كلوا كاب إنجليزن جرمنن ونلو ممشت حانتي إنك جلفين بمسرت نايت زاجيت تخايد زلو قط ما تاب قط ميرو نابربع فصام حليفن زلو هجراوان قانتات إذن سعبين نفرنسا بفصم قلع حمشت بربعة السعر سويسرلاند مستان كرواتيا حمشت بسلسة زرت إسبانيا أبروسا كتما سانت بيترسبرغ كم قدمان البرتغال حدا بادو السعرت بلجيوم مستان أستريا كلتا وحدا زرت إيطاليا أب جرمن كتما مونيك زمت عرب كلتا حملك قات أمين بدحر الزين هاجراويت غانتا نيذرلاندس كلتا بادو زرتعت تشيك ريبابليك مستان ويلس 4 بادو زدهاخت دنمارك اب كتما باكو أذربيجان كغاطمين كوم دما لومين اب ربع فصامي من حلفه غطم زكايدا انجليزان صار جرمن كوم دما شودن انصار يوكرين كغطمين كابزي ان كاب غجل ان زحلفا كلتا هاجراوان غانتاتات كا قدام 3 حمله غطم ربع فصامي يورو ككايدا تصبيتي غبرلن ازناي لو مشت غطم زي بخلو شنخاتو ازي برتعن بدهن كخون تسبيت تغيرو لهم بفلاي اتي امونغو انجليزن جرمنن زكايد قط ميرو بزحت تعذبت ككتاتلو مخانون باغو تغميتلهم بزي كازي لو مشت امونغو هاجراوان كلبات شودنن يوكرين زكايد قط منا بربع فصام حلفون قليل كم زي كون يحبر اب قطمات وانጫ اوروبا صبق بقعات زنصبارق زلو ኤርትራዊ شودناوي ألكسندر إساق لو مشت دمق عوت كنصبارق تسبيتي غبرلهم ألكسندر إساق شودن قط ميرو نابز درجة زن قتبصح عبا أبركتو بمقبارو كم دمق كخوب كقلصن طلب بزحات كلبات أوروبا كركبن كإلو يركبم مس اسبانياويت كلب ريال سوسيداد كم بلوص أتقعي زتصاوت ألكسندر كلبو أكرامات بقليلو كم زي تلقو قلص እኳ ተኾነ ንዕኡ ዝደልያ ዘለዋ እንግሊዛውያን ክለባት ሊቨርፑልን አርሰናልን ግና ድሮ ወከልተና ብስጳኛ ክሰዳ ጀሚረን ከም ዘለዋ ይንገር ክለብ ቸልሲ ውን መስርሕ ምስጋር ናይ ሃላንድ እንተ ዘይሰሊጥዋ ንኣሌክሳንደር ኢሳቅ ንምውናን ኣብ ዝግበር ቅልስ بملو حيلا كم اترغارغ يغلص واغا ألكسندر إساق 60 مليون باوند يغمتالهم بزخ تشيلسي 150 مليون باوند واغا تسليعلو زل هالاند غديفا ناب ألكسندر كتقامت كم اتغدد يحبر ألكسندر ابز مص كرمتي طمتو كلبات بزيحن بمهلاون زدنا عداغان زنان كركب لعل تصبيتالهم سوني مشت 28 سنة هاجراويت غانتا فرنسا عدل معلتي نبرتن كوم اون تعلت اورد شامبيونز ليج اوروبا نبي اس جي وكيلو ابل علي بارسا هاتريك سرح كوخوبات قعي مبابون رحستو نبرتن بز دما ابز علت وانጫ عالم 2018 زعترت فرنسا ابل علي بارسان ميسن هاتريك بمسرح سمون واغون سماي عاريغو زركبن مبابن غنا كاب قط ميرو تغليفو مالو بز دما ابز علت وانጫ عالم 2018 زعترت فرنسا أبل علي بارسان ميسن هاتريك بمسرحو سمون واغو نسماي عاريغو زركب مبابن كاب قط ميرو تغليفو مالهم فصوم قلع بمسحاتو رؤسو بمحاز غاهيو زغلص مباب دما نعو ان هاغرون كاب لعلي كم صدفو غيروم سلازلو نفرنسا وانافقرت سبورت زس دم مفصامه كوينو مالهم نمباب نبوغبا نبنزيما ننغولو كانتن حيزان وانጫ ايروك تعتر لعل تصبيت غيرو لازنبرت فرنسا غنا بسويسرلاند بفصوم قلع 5 4 تسعيرا كاب
ግጽ ሚሮ 2020 ተሰናቢታላ ቅድሚ 3 ዓመት ፈረንሳን ምባፔን ኣብ ዓለም ዝንኦም ሰማይ በፂሑ ነይሩ ሽዑ ወዲ 19 ዓመት ዝነበረ ምባፔ ድማ ብዘንጸባረቆ ብቕዓት ናይቲ ጸወታ ዝበለጸ መንእሰይ ተጻዋታይ ዝብል ሽም ረኺቡ ነይሩ እንተኾነ እዚ ብሉጽ ኣጥቃዓይ PSG ፍጹም ቀላዕ ብምስሓቱ ፈረንሳ ብስዊዘርላንድ ተሳዒራ ካቢሮ ተሰጊጓላ እዚ ድማ ኣብ ብቕዓትን ጠመተን ምባፔ ቀሊል ዘይኮነ ሃስያዩ ከስዕብ ድማ ተብል መርበብ ሓበሬታ ዴይሊ ሜይል ኣብ ዝሓለፈ ዓመት ስፖርት ወዲ 22 ዓመት ምባፔ ንሃገሩ ንክለቡን 41 ሸቶታት ኣመዝጊቡሎም ከምኡን ዋንጫ ክለባት ፈረንሳ ዓቲሩ ኣብ ዩሮ 2020 ግና ኣብ 4 ግጥማት ተሰሊፉ 14 ፈተነታት እኳ እንተካይደ ሓንቲ ሸቶ ግን ክቁፅር ኣይከኣለን ናይ ቅድም ተኸላኸላይ ሃገራዊት ጋንታ እንግሊዝ ጌሪ ኔቪል ከም ዝሓበሮ ምባፔ ከንጸባረቆ ብዝጸንሐ ዓወታትን ብቕዓትን ኣሰር ሮናልዶን ሜሲን ሰዓበ ኮኸባት ቃይ ክበሃል እኳ እንተጸንሐ ዝሰሓታ ፍጹም ቅልዓ ግና ጽቡቕ ፋል ከም ዘይገደፈትሉ ይሕብር ናይ ቅድም ኣከፋፋለ ሃገራዊት ጋንታ ፈረንሳ ፓትሪክ ቬይራ ብወገኑ ኣብቲ ኣሞንጎ ፈረንሳን ስዊዝን ዝተኻየደ ግጥም ፈረንሳ ድኹም መንፈስ ዘይስጥሙ ውህደትን ስኑፍ ባህርን ከም ዘርኣየት ብምውቃስ በዚ ኸኣ ናብ ግጥም ርብዕ ፍጻሜ ዩሮ ክሓልፉ ብቕዓት ከም ዘይነበሮም ተዛሪቡ ኣብ መወዳእቱ እውን እታ ልዑል ብቕዓት ዘንጸባረቐት ጋንታ ናብ ዝቕጽል ሓሊፋ ንሳ ኸኣ ስዊዘርላንድያ ክብል ሕርቃን ዝተሓወሶ መግለጺ ሂቡ ሜሲ ክብረ ወሰን ሃገሩ ሰይሩ ኣብ ግጥም ኮፓ ኣሜሪካ ንሃገሩ ወኪሉ ዝጻወት ዘሎ ሜሲ ትማሊ አንጻር ቦሊቪያ 2 ሸቶታት ብምዝጋቡን ሓንቲ ናብ ሸቶ ዝተቀየረት ኩዕሶ ከሽኑ ብምሃቡን ደሚኡ ከም ዘምሰየ ተሓቢሩ ኣብቲ ግጥም ኣርጀንቲና ኣብ ልዕሊ ቦሊቪያ 4-1 ክትዕወትን ከላ ኣርጀንቲና ካብ ጉጅላ ዝለዓለ ነጥብ ከተዋህልል ክኢላላ ኣብ ግጥም ርብዕ ፍጻመ ድማ ምስ ኤኳዶር ክትገጥም መደብ ተታሒዝላሎ ኣብ ግጥማት ኮፓ ኣሜሪካ ዝድነቕ ብቕዓት የንጸባረቕ ከም ዘሎ ዝንገረሉ ሜሲ ትማልና ሃገሩ ወኪሉ መበል 148 ግዜ ክስለፍ ብምኽኣሉ ነቲ ብወዲ ሃገሩን ኣብ ባርሴሎና ወዲ ጋንቱን ዝነበረ ያቬር ማሼራኖ ተታሒዙ ጸንሐ ክብረ ወሰን ክሰብሮ ክኢሉ ከም ዘሎን ብዙሕ ሽቶታቱ ድማ ናብ 75 ክብ ከብሎ በቂዕ ምህላውን ተፈሊጡ ያቬር ማሼራኖ ንኣርጀንቲና ወኪሉ ኣብ 147 ግጥማት ክስለፍን ከሎ ንሃገሩ ድማ 3 ሽቶታት ከም ዘመዝገበላ ይሕበር ያቬር ማሼራኖ ኣብ 2020 ካብ ጸወታ ጥሮታ ዝወፀ ኮይኑ ምስ ዓበይቲ ክለባት ሊቨርፑልን ባርሴሎናን ኮይኑ ዝተሰለፈ ኮኸብ ተጻዋታዩ መጻእ መዕለብዩ ጌና ከይተፈልጠ ጸንሐ ሜሲ ኣብ ዝሓለፈ መዓልታት ክሳብ 2023 ምስ ባርሳ ዘጽንሐ ውዕል ከም ዝኸተመ ይዝከር እቲ ኣሞንጎ ሜሲን ባርሳን ንኽልተ ዓመት በፂሑ ዘሎ ሓድሽ ውዕል ብፍላይ ንሓድሽ ፕሬዝደንት ባርሳ ላፖርተ ፍሉይ ሓጎስ ፈጢሩሉ ከም ዘሎ ይግለጽ ክሳብ ሕጂ ሰሙናዊ ደሞዝ ሜሲ 550,000 ፓውንድ ምዃኑ እኳ ዝፍለጥ እንተኾነ እዚ ሓድሽ ውዕል ግን ብክንደይ መሃያዮም ሜሲን ባርሳን ተረዳዲኦም ዘሎ ጌና ኣይተፈለጠናሎም ባርሳ ብዘይካዝም ስሜስ ሓድሽ ውዕል ምእታዋ ነጥቃዓይ ሲቲ ሰርጂዮ አጉዌሮ ኣጥቃዓይ ሊዮን ሜፊስ ደፓይን ንተኸላኸላይ ማንቸስተር ሲቲ ኤሪክ ጋርሺያን ዝመጽእ ክረምቲ ብነጻ ናብ ከተሰጋግሮ ምዃና ተፈሊጡሎም ንኮኸብ ሪያል ቤቲስ ሮያል ብ7.8 ሚልዮን ፓውንድ ክትዕድጎ ፈተነታት ተካይድ ከም ዘላ ይንገር ሜሲ ዝሓለፈ ዓመት ካብ ባርሳ ክወጽእ ከም ዝደለ ድሕሪ ምዝራቡ ኣብታ ክለብ ናብ ኩዕሶ እግርን ሓያል ማዕበልን ነውጽና ኸቲሉ ምንባሩ ኣይርስዕን ሽዑ ግዜኒ ሜሲ ከም ዘይትለቆ ዝሓበረት ባርሳ ዋጋ ሜሲ 700 ሚልዮን ዩሮ ምዃኑ ብምሕባራውን ኣብ ዕዳጋ ተጻወት ዘይተደልየ ነውጽ ኣስዒቡ ነይሩ ካብ ቱሪዝም ብዙሕ ኣታው ከም ዘለዋ ዝንገረላክ ባርሳ ብሰንኪ ኮሮና ኣታውታት ተኣንቆልቂሉ ክሳብ ናይ 1 ቢልዮን ዩሮ ዕዳ ኣብ ዝባና ከም ዘሎ ጸብጻባት ይሕብሩ ተወሰኽቲ ዜናታት ኣሰልጣኒ ኤቨርተን ምዃን በሓለፍታ ክለብ ቀዳማይ ሕጽ ኮይኑ ዘሎ ስፓኛዊ ራፋ ቤኒቴዝ ካብ ብዙሓት ደገፍታ ጋንታ ናይ ሞት መጠንቀቕታ ይበጽሖ ከም ዘሎ ተገሊጹ በዚ ድማ እቲ ወዲ 61 ዓመት ኣሰልጣኒ ንህይወቱ ብምስጋዕ ንጠለብ ናይታ እንግሊዛዊት ክለብ ክነጽግ ከም ዝኽእል ይሕበራሎ ቤኒቴዝ ነታ ቀንዲ መቐናቐንቲ ኤቨርተን ዝኾነት ሊቨርፑል ን5 ዓመታት ከሰልጥና ክኢሉ እዩ ደገፍቲ ኤቨርተን እምበኣር ቤኒቴዝ ኣሰልጣኒ ናይዛ ታሪኻዊት መቐናቐንቶም ዝኾነት ጋንታ ስለ ዝነበረዮም እንተ ሲኡኩን ቀጥሎ ኢና እናበሉ ዘፈራርህዎ ዘለው ቤኒቴዝ ኣብዚ እዋን ኣብ ከተማ ሊቨርፑል ይነብር ከም ዘሎ ዘመልከተት ጋዜጣ ማርካ ፖሊስታ ከተማ ነቲ ጉዳይ ከታተሎ ከም ዘሎ ኣፍሊጣ
بارسلونا 25 مليون يورو واقع لطيفاتلو ዝጸንሐ ተኸላኻሊ ሴርጂዮ ሮቤርቶ ዕዳጋ ስለሰኣነትሉ ውዕሉ ብኽልተ ዓመታት ከተናውሓሉ ትደሊ ምህላዋ ተሓቢሩ እቲ ስፓኛዊ ኣብ ሜዳ ኑ ካምፕ ዘሎ ውዕል ንኸብቅዕ ሓደ ዓመት ጥራዩ ተሪፍዎ ዘሎ ስለዚ ባርሴሎና ዝመጽእ ክረምቲ ብነጻ ካብ ምፍናው ንኽድሕን ኢላ ክሳብ 2024 ምስኣ ክጸንሕ ትደሊ ዘላ ባርሳ ነቲ ተጻዋታይ ኣብ ዝክራማት ዝያ ክሸጦ ወጢና ነይራ እንግሊዛዊት ክለብ ሲቲ ድማ ከተጣይቀሉ ተጸብያ ነይራ ኮይኑ ግና ሲቲ ካብ ራዳራ ስለዘውጽኦቶ ክትሓተሉ ኣይከኣለትን ብዘይካዚ ኣብ 2020 ተጻዋታይ ንምውናን ክሳብ 60 ሚልዮን ዩሮ ወጻኢታት ክትገብር ዝተቐረበት ካልእ ክለብ እውን ከም ዝነበረት እዩ ዝሕበር ሴርጂዮ ሮቤርቶ ኣብ ዝእዋን ራብዓይ ሓለቓ ጋንታ ባርሴሎና እዩ ዘሎ ሃገራዊት ጋንታ ፈረንሳ ኣብ ውድድር ረብዕ ፍጻሜ ዩሮ ብስዊዘርላንድ ዘተጸበየቶ ስዕረት ክገጥማ ብምኽኣሉ ካብቲ ውድድር ተገሊፋላ ኣሰልጣኒኣ ዲዲየር ዴሻምፕስ ድማ ነቲ ንመላእ ፈረንሳ ዘሰንበደ ስዕረት ባዕሉ ሙሉእ ሓላፍነት ከም ዝሽከመሉ ኣፍሊጡሎም ብዙሓት ተንተንቲ ስፖርት ድማ እቲ ኣሰልጣኒ ኣብ ቀረባ ግዜ ካብ መዝነቱ ክባረር ከም ዝኽእልን እቲ ንሪያል ማድሪድ ቦለንትኡ ዝገደፋ ዚዳን ነቲ ናይ ምስልጣን መዝነት ክርከቦ ሰፊሕ ተኽእሎ ከም ዘለዎን ይገልጽለው ፈረንሳ ኣብቲ ናይ ሰኑይ ምሸት ግጥም 5-4 ተሳዒራ ኣብቲ ጸወታ ካብ ትጽቢት ብዙሓት ወገናት ዓወት ዘመዝገበ ስዊዘርላንድ ድማ ዝቕጽል ጸወታ ኣንጻርታ ንክሮኤሽያ 5-3 ዝደሃኸት ስፓኛ ክኸውን እዩ ዝመጽእ 2 ሓምለ ድማ ኣብ ከተማ ሴንት ፒተርስበርግ ሩስያ ክትጠማጠማይን እዚ ከምዚ ኢሉ እንከሎ ቤልጅየምን ኢጣልያንን ዝመጽእ 5-2 ሓምለ ኣብ ሙኒኽ ክራኸባይን ቼክ ሪፐብሊክ ድማ ዝመጽእ ዓርቢ ምስ ዴንማርክ ክትገጥም እያ ካብ ጀርመንን እንግሊዝን ካብ ሽወደንን ዩክሬንን ሰዓራ ድማ ዝመጽእ 3 ሓምለ ኣብ ኢጣልያ ቅልስ ከካይዳይን ኮኾባት ቃይ ሽወደን አሌክሳንደር ኢሳቅ ድማ ኣብ ዝሎም ሶሉስ ምሸት አንጻር ዩክሬን ዘካይዶ ግጥም ሾቶታት ብምዝጋብ ንሃገሩ ናብ ዝቕጽል ዙር ከስግራ ሽወደናውያን ትጽቢት ገይሮምሉ ይርከቡ አርሰናል ናይ ጸጋም ተኸላኻላይ ቤኔፊካ ዝኾነ ኑኖ ታቫሬስ ንምፍራም 6 ሚልዮን ፓውንድ ሒዛ ማዕጾ ቤኔፊካ ትኩሕኩሕ ከም ዘላ ዴይሊ ሜል ጸብጺባ አርሰናል እቲ ወዲ 21 ዓመት ተጻዋታይ ንቦታ ኬራን ቴሬኒ ክሽፍነላ ብምባልያ ኣብ ራዳር ኣትያቶ ዘላ እንተኾነ ቤኔፊካ ብ15 ሚልዮን ፓውንድ እንተዘይ ኮይኑ ትሕቲኡ ብዝኾነ መጠነ ገንዘብ ክህበኪ ኣይክእልን ብምባል ንጠለብ አርሰናል ግርሂላ ኣይተቐበለቶን ኣላ አርሰናል ብዘይካ ዝንኣከፋፋሊ ክለብ ኣንደርለኽ ዝኾነ ወዲ 21 ዓመት አልበርት ሳምባይሎ ኮንጋውን በከባቢ 18 ሚልዮን ፓውንድ ምፍራም ተጣይቆሉ ከም ዘላ ዴይሊ ሜል ወሲኻ ጸብጺባ አርሰናል ነቲ ቤልጅማዊ ኣፈለማናይ ዘወርሕዚ ብ13.5 ሚልዮን ፓውንድ ንምውናን ዘቕረበቶ ጠለብ በታ ክለብ ምስተነጽግያ እንደገና 18 ሚልዮን ፓውንድ ሒዛ ተመሊሳታ ዘላ አርሰናል ብተወሳኺ ንብሉጽ ተኸላኻላይ ብራይተን ቤን ዋይት ንምፍራሙን 50 ሚልዮን ፓውንድ ቀሪባ ከም ዘላ ክግለጽ ቀኒዩ ቶተንሃም ነቲ ብልቃሕን ሓደ ዓመት ዘጻወተቶ ኣጥቃዓይ ሪያል ማድሪድ ጋሬዝ ቤል ዳግማይ ንኽተፈርሙ ዕድል ከም ዘይብላ ኣፍሊጣም እታ ሰሜን ለንደናዊት ክለብ ነዝተፍልጥ ዘላ ቤል ናብ ማድሪድ ተመሊሱ ኣብ ትሕቲ ተሓድሽ ኣሰልጣን ሪያል ማድሪድ ኮይኑ ተሸይሙ ዘሎ ኢጣልያዊ አንቸሎቲ ክጻወት ኣመና ቢሂጉ ከም ዘሎ ድሕር ምግላጽ እዩ ቤል ኣብ መግለጺኡ ዝመጽእ ዓመት ስፖርት ምስ ቶተንሃም ክጻወት ከም ዘይኮነን ኣብ ማድሪድ ክርአ ምዃኑን ወሲኹ ሓቢሩ ቤል ኣብ ፈለማናይ ዝሓለፈ ዓመት ስፖርት እዩ ናብ ቶተንሃም ብልቃሕ መጽዩ ዌልሳው ተጻዋታይ ኣብ ትሕቲ አንቸሎቲ ኮይኑ ኣብ ዓመት ስፖርት 2013-14 ጽዋዕ ሻምፒዮንስ ሊግ ኤውሮፓን ኮፓ ደል ሬይን ሰፍሲፉ ከም ዝነበረ ዝዝከር ኮይኑ ኣብ መንጎም ጽቡቕ ዝምድና ከም ዘለዎም ይንገር ኣጥቃዓይ ባርሴሎና ኦስማን ደምበለ ብሶኒ ኣብ ፊንላንድ ናይ ብርክ መጥባሕቲ ድሕር ምክያዱ ክሳብ ዝሓዊን 4 ኣዋርሕ ዝኣክል ካብ ጸወታ ክርሕቕ ክግደድ ምዃኑ ሓካይ ሙፍሊጦም እዚ ማለት ድማ እቲ ፈረንሳዊ ጋንቱ ንዝመጽእ ዓመት ስፖርት ኣብ እተካይዶ ናይ ምድላው ልምምዳት ከም ዘይህሉ ተፈሊጡሎም ደምበለ ምስ ሃገራዊት ጋንቱ ፈረንሳ ተሰሊፉ ኣብ ውድድር ዩሮ ናይ ዝዓመት እናተጻወተ እንከለዩ ማህረምቲ ኣጋጢሙ ወንን ቀልብን ዓበይት ክለባት ኤውሮጳ ብምስሓብ ዕለታዊ መዛረቢ ማዕከናት ዜና ስፖርት ዓለምና ኮይኑ ዘሎ ኣጥቃዓይ ቦሩስያ ዶርትመንድ ሃላንድ ኣብዚ እዋን ኣብ ሽርሽር ዝርከብ ዘሎ ምስ ዕሩኽቱ ብምዃን ድማ ኣብተን ብብዙሓት በጻሕቲ ተባሃግቲ ዝኾና ደሴታት ግሪኽ ክዘናጋዕ ቀንዩ ሃላንድ ኣብ ሓንቲ ካብተን ክዘናጋዓለን ዝቐነየ ማይኮኖስ ተባህለ ደሴት ኣብ ሓንቲ ሬስቶራንት ኣብ 6 ሰዓታት ጥራይ 500,000 ዩሮ ከም ዘጥፍአ ማዕከናት ዜና ስፖርት የቃልሓ እኳ ተለዋ ንሱ ግን ሓሶት ክብል ነቲ ሓበሬታ ነጺግወሎም
بمسرتن معكنات زينا اتنيرويجاوي ابت ريستوران 30,000 يورو مقششونتن اساسي تقديفلنيوم هالاند ابزوان ابعداغا واغو كان 150 كساب 200 مليون يورو كم زتمنيو زحبر باركس فتوات تخاتلتنا نلومي زبلنا يتحسو زينات سبورت ابز فتصيمنا لنا سلام